ጽውጽዋይ ወደኮይ ጽልማይ ሲንደሬላ እታ ምልክዕቲ ጎርዞ ሓደ እዋን ኣብ ሓንቲ ንግስነት ሲንደሬላ ዝተባህለት ጽብቕቲ ጎርዞ ምስ ሰበይቲ ኣቦኣን ክልተ ደቃን ትነብር ነበረት። እታ ሰበይቲ ኣቦኣን እተን ክልተ ደቃን እኩያት ነበራ። ሙሉእ መዓልቲ ድማ ሲንደሬላ እቲ ዝኸበደ ስራሕ ገዛ የስርሓ ነበራ። ሓደ መዓልቲ ድማ ንሲንደሬላ ንበይና ገዲፈንኣ ናብቲ እቲ ንጉስ ዘዳለዎ ዓብይ ድግስ ከዳ። ሲንደሬላ ድማ ገዲፈንኣ ስለ ዝኸዳ ኣዝያ ጓሃየት ክትበኪይ እውን ጀመረት። እዚ ኩሉ ክኸውን ከሎ ሓንቲ ለዋህ ጎረቤታ ትዕዘብ ነበረት። ሲንደሬላ ክትበኪ ምስ ረኣየታ ድማ ናብቲ ሲንደሬላ ዝነበረቶ ገዛ መጸት። ስለምንታይ ትበኪ ከም ዘላ ድማ ንሲንደሬላ ሓተተታ። ሲንደሬላ ድማ ሰበይቲ ኣቦኣን ኣሕዋታን ንበይና ሓዲገንኣ ናብቲ ንጉስ ዘዳለዎ ድግስ ከም ዝኸዳ ነታ ለዋህ ጎረቤታ ነገረታ። ድሕሪዚ እታ ለዋህ ጎረቤታ ኣዝዩ ምዕሩግ ክዳንን ዘንጸባርቕ ጫማን ንሲንደሬላ ከደነታ። ናብቲ ንጉስ ዘዳለዎ ዓብይ ድግስ እትወስዳ ሰረገላ ድማ ኣዳለወትላ። ካብ ፍርቂ ለይቲ ንንዮ ከይተምስ ድማ ኣጠንቀቐታ። ሲንደሬላ ናብቲ ንጉስ ዘዳለዎ ዓብይ ድግስ ከደት። ካብተን ኣብቲ ድግስ ዝነበራ ጎራዙ ድማ እታ ዝመልክዐት ሲንደሬላ ነበረት። እቲ ልኡል ንሲንደሬላ ምስ ረኣያ ብመልክዓ ተማረኸ፣ ኣዝዩ ድማ ፈተዋ። ሙሉእ ምሸት ድማ ምስኣ ኣዕለለን ሳዕስዐን። ናይ ፍርቂ ለይቲ ደወል ምስ ቃጨለት ሲንደሬላ እታ ለዋህ ጎረቤታ ዝሃበታ መጠንቀቕታ ዘከረት። ናብ ገዝኣ ክትምለስ ድማ ተሃወኸት። ናብታ ሰረገላ ክትስቀል ከላ ድማ ሓንቲ ካብተን ዘንጸባረቓ ጫማኣ ናብ ምድሪ ወደቐት። እቲ ልኡል ነታ ዝወደቐት እተንጸባርቕ ጫማ ወሰዳ። ነታ ጫማ ሒዙ ድማ ንሲንደሬላ ኣብ ብዘላ እታ ንግስነት ክደልያ ጀመረ። ድሕሪ ብዙሕ ምድላይ ድማ ንሲንደሬላ ረኸባ። ሲንደሬላን እቲ ንጉስን ተመርዓው፣ ብሓጎስ ድማ ይነብሩ ነበሩ። ተፈጸመ። ህፃናት ነዛ ዛንታ ፈቲኹማ ዶ? ካብዛ ዛንታ ክንደይ ቃላት ተማሂርኩም? ኣነ ዝተማሃርክወን ቃላት ዘን ስዕባየን ንግስነት፣ ኪንግደም፣ ጎርዞ፣ ያንግ ሌዲ፣ ድግስ፣ ፊስት፣ ለዋህ፣ ካይንድ፣ ጎረቤት፣ ኔይበር፣ ምዕሩግ፣ ቢዩቲፉል፣ ሰረገላ፣
carriage ፍርቂ ለይቲ midnight ልዑል prince ደወል bell ክንደግመን ዶ ብሓደ ኮይና ንግስነት kingdom ጎርዞ young lady ድግስ feast ለዋህ kind ጎረቤት neighbor ምዕሩግ beautiful ሰረገላ carriage ፍርቂ ለይቲ midnight ልዑል prince ደወል bell ዝብላ ቃላት ተማሂርና ኣለና ሕጂ ናብ መለማመዲ ሕቶታት ከስክረኩም እየ ሕቶ ቁፅሪ 1 ሲንደሬላ ምስ መን ትቕመጥ ነበረት? መልሲ ንሕቶ ቁፅሪ 1 ምስ ሰበይቲ ኣቦኣን 2 ደቃን። ሕቶ ቁፅሪ 2 ሰበይቲ ኣቦኣን ኣሕዋታን ንሲንደሬላ ገዲፈንኣ ናበይ ከዳ? መልሲ ንሕቶ ቁፅሪ 2 ናብቲ ንጉስ ዘዳለዎ ዓብይ ድግስ ከዳ። ሕቶ ቁፅሪ 3 ሲንደሬላ ምዕሩግ ክዳንን ዘንፀባርቕ ጫማን መን ከደና? መልሲ ንሕቶ ቁፅሪ 3 እታ ለዋህ ጎረቤት። ሕቶ ቁፅሪ 4 እታ ለዋህ ጎረቤት ንሲንደሬላ እንታይ ኢላ ኣጠንቀቐታ? መልሲ ንሕቶ ቁፅሪ 4 ካብ ፍርቂ ለይቲ ንንዮ ከይተምሲ ኣጠንቀቐታ። ሕቶ ቁፅሪ 5 ካብተን ኣብቲ ንጉስ ዘዳለዎ ድግስ ዝነበራ ጎራዙ ዝፀበቐት መን ነበረት? መልሲ ንሕቶ ቁፅሪ 5 ሲንደሬላ። ሕቶ ቁፅሪ 6 እቲ ልዑል ንሲንደሬላ ምስ ረኣያ ብመልክዓ ተማረኸ ሓቂ ዶ ሓሶት? መልሲ ንሕቶ ቁፅሪ 6 ሓቂ። ሕቶ ቁፅሪ 7 ስለምንታይ ሲንደሬላ ካብቲ ድግስ ናብ ገዝኣ ክትከይድ ተሃወኸት? መልሲ ንሕቶ ቁፅሪ 7 ናይ ፍርቂ ለይቲ ደወል ምስ ቃጨለት እታ ለዋህ ጎረቤታ ዝሃበታ መጠንቀቕታ ስለ ዝዘከረት። ሕቶ ቁፅሪ 8 ሲንደሬላ ናብታ ንገዝኣ እትወስዳ ሰረገላ ክትስቀል ከላ እንታይ ኣውደቐት? መልሲ ንሕቶ ቁፅሪ 8 ሓንቲ ካብተን ዘንፀባረቓ ጫማ ኣውደቐት።
ሕቶ ቁፅሪ 9 እቲ ልኡል ስንደሬላ ንኽረክብ መንዲል ናይ ስንደሬላ ተጠቀመ። ሓቂ ዶ ሓሶት? መልሲ ንሕቶ ቁፅሪ 9 ሓሶት። ነታ ስንደሬላ ዘውደቓታ ተንፀባርቕ ጫማ ተጠቀመ። ሕቶ ቁፅሪ 10 ኣብ መወዳእታ እቲ ልኡልን ስንደሬላን ተመርዓዉ። ሓቂ ዶ ሓሶት? መልሲ ንሕቶ ቁፅሪ 10 ሓቂ። እሞ ህፃናት ንሎማዓንቲ ዘዳለናያ ዛንታ ናይ ስንደሬላ ኣብዚ ተዛዚማ ኣላ። ኣብ ዝቕፅል ድማ ካልእ ዛንታ ሒዝናልኩም ክንመጽእ ኢና። ክሳዕ ሽዑ ደሓን ቀንዩ። ቻው